ኣይኮነን ዶ ብዛዕባ በዓል ቤትኪ ብዛዕባ ካልኦት በለካ ለኸዓካ ኢሉ ዝዛረበክ እኳ ኣይትስምዒ ካብ ከምዚኦም ዝዓይነት ሰባት ርሕቐት ክሓልው ኣብ ገዛኺ ዝመፁ ድማ ዘምፅኦም ገይሮም ጥራሕ ዝኸዱ ሰባት ክኾኑ ኣለዎም ምስሊ ሓያል ሄዋን ጽባቐን መልክዕን ጠባሪ እዩ ውቃበ ኸዓ ከንቱ እዩ ንእግዚአብሔር እትፈርሕ ሰበይቲ ግና ትነኣድ ከም ዝብል ጥበበኛ ሰሎሞን ቀንዲ ኣተኩረኺ ኣብ ፍርሃት ኣምላኽ ኣኽብሮት በዓል ቤትክን ኣተዓባብያ ደቅኽን እምበር ኣብ ደጋውን ቀንጠመንጥን ኣይተተኩሪ ኣብ ጎረቤት ዘረኣኽዮ ወይ ድማ እንዳኽስቶ ገይሮሞ ኢልኪ ካብ ምውድዳር ርሓቒ ኣፋ ብጥበብ ትኸፍት ትምህርቲ ለውሃት ድማ ኣብ ልሳና እዩ ንብረት ቤታት ሕሉ እንጌራ ትህኪት ኣይትበልዕን ይብል ሓያል ሄዋን እታ ቃላታት ትርጉም ከም ዘለዎ ፈሊጣ ሕማቕ ካብ ምዝራብን ምትህልላኽን ርሒቓ እቲ ዝዓበየ ብጥቕሚ ክተውዕሎ ትደሊ ድማ ከመይ ጌራ ስድራኣን ገዛኣን ተሃንጽ ዳ እምበር ከመይ ጌራ ተፍርስ ኣይትሓስብን እያ ስልማት ግን እትብሕቡእ ናይ ልቢ ሰብን ኣብ ቅድሚ ኣምላኽ ክቡር ዝኾነ ለዋህን ህዱእን መንፈስ ይኹን እምበር እቲ ናይ ስሩሕ ርእስን ናይ ስልማት ወርቂ ምእሳርን ናይ ዘይጌጸ ክዳውንቲ ምኽዳንን ኣፍኣዊ ነገራ ይኹን ከም ዝብል ሓያል ሄዋን ንደጋዊ ነገራት ዝያዳ ኣተኩሮ ክትገብር ከቢድ እዩ ንሳ እቲ ክቡር ነገርን እቲ ኣዝዩ ዘገድስን እቲ ካብ ኣምላኽ ፍርሃት ኣብ ቅንዕና ለውሃታ ሓቃ ከም ዝርከብ ትፈልጥ እያ እቲ ኣብ ቅድሚ ኣምላኽን ሰብን ከቆማ ዝኽእል እውን ብዝያዳ ውሽጣዊ ጽባቐኣ ከም ዝኾነት ተኣምን እያ ስለዚ ክብራ ፍርሃት ኣምላኽ ጽባቐኣ ሓቂ ጽንዓታ ንሳ ምምሳል ምዃና ትርዳእን ከምኡ ድማ ንዕኡ ንምውናን እትጽዕርን እያ ንእግዚአብሔር እትፈልርሕ ሓያል እያ ንሳ ጓል ንጉስ ናይ ነገሥታት እያ ዋጋኣ ድማ ቀሊል ኣይኮነን ኣሕዋቴ ኣሓቴ እግዚአብሔር ክባርኸክን ከምቲ ቅዱስ ሰሎሞን ዝብሎ በረኽቲ ሰበይቲ ካብ እግዚአብሔር እያ እሞ ካብ እግዚአብሔር ክትበሃላ ከምቲ ክርስቶስ ንቤተ ክርስቲያኑ ዘፍቅራ ሰብኣይክን ከም ዘፍቅረክን ንስኽን ድማ ተኣዘዛ ልቢ ሰብኣይክን ናብ ፍቕሪ ልቢ ሰብኣይክን ናብ ርህራሄ ልቢ ሰብኣይክን ናብ ሰላም ልቢ ሰብኣይክን ናብ ቅንዕና ልቢ ሰብኣይክን ናብ ቅድስና ክትልውጦ ትኽእላ ንስኽን ኢኽን ልቢ ሰብኣይክን ናብ ክፍኣትን ናብ ቂምን ናብ ተንኰልን ናብ ሕማቕ ነገርን እንተደኣ ለዊጥክኖ ግን ጉድጓድ ንፋሓሪኣ እያ እሞ ናባኽን ከይመጽእ ኩሉ ግዜ ድማ ንጸሎት ትጉሃት ኩና እግዚአብሔር ከፍቅረክን ፍርሃት እግዚአብሔር ዘለክን ኩና እግዚአብሔር ከኽብረክን ንእግዚአብሔር ኣኽብራ ንበዓል ቤትክን እውን ተኣዘዛ ሕዋቴ እግዚአብሔር ኩሉ ግዜ ምሳኽን ክኸውንሲ እቲ እግዚአብሔር ዝብለክን ኩሉ ግዜ ብኡ ተመላለሳ እታ ለባም ሰበይቲ ቤታ ተሃንጽ እታ ዓሻግና ድሮኳ ቤታ ተፍርስ